ሰላም ክቡራት ተኸታተልቲ ዳስና ኤክስትራ። ገለ ሃገራት ብሉጻት መራሕቲ ረኺበን ካብ ሕሱም ድኽነት ወፂአን ክዕንብባ እንከለዋ፣ ገለ ድማ ሕማቓት መራሕቲ ረኺበን ናብ ዘይተደለየ ውግእን ወረ ውግእን ኣትየን ናብ ሕማቕ ድኽነት፣ ከምኡ ኸዓ ናብ ዘይተደለየ ምጽናት ወለዶታት ክኣትዋ ምርኣይ ካብ ነዊሕ ዓመታት ጀሚሩ ኣብዚ ዓለም በብእዋኑ ዝተረኣየ ነገር እዩ። ሓደ ካብዞም ሕማቓት መራሕቲ ኮይኑ ንሃገሩ ከምኡ ድማ ጸኒሑ ንመላእ ዓለም ናብ ዘይተደለየ ህልቂት ዘእተወ መራሒ እንድሕር ነይሩ፣ እቲ ንጀርመን ካብ 1934 ክሳብ 1945 ን11 ዓመታት ዝመርሐ ሂትለር ኮይኑ፣ ካብ 1939 ክሳብ 1945 ዝቐጸለ ካልኣይ ውግእ ዓለም ክጅምር ከኣ እቲ ቀንዲ ጠንቂ ዝነበረ መራሒ እዩ ነይሩ። ኣብ ግዜኡ ኸኣ እዚ ጨካን ዝነበረ መራሒ ኣብታ ሽዑ ወሪርዋ ዝነበረ ፖላንድ ሓደ ኣውሽቪትስ ዝበሃል መዓስከር ከፊቱ ንብዙሓት ንጹሃት ኣይሁዳውያን ክህልቕ ይክኢሉ። እዚ ይኹን እምበር ካብቲ ናይ ህልቂት መዓስከር ተኣምር ብዝነበረ መንገዲ ዝደሓኑ ብዙሓት ዘለዉ ኮይኖም፣ ሓንቲ ካብኦም ድማ እታ በቲ ሽዑ መልኣከ ሞት ዝበሃል ዝነበረ ጆሴፍ ማንጋላ ዝበሃል ሓኪም መፈተኒ ናይ ዝተፈላለየ ሕክምናዊ መርመራታት ዝኾነትን ካብቲ ዘስካሕክሕ ፍጻመ ዝደሓነትን ኢቫ ሞሰስ ኮርያ። ኣብዛ ቻነል ከኣ ከምቲ ወትሮ እነቕርቦ ዝተፈላለየ ዛንታታት፣ ንሕጂ ኸኣ ኣብ ካልኣይ ውግእ ዓለም ኣብቲ ምህለቐ ኣይሁዳውያን ዝነበረ መዓስከራት ስቅያት እንታይ ምዃኑ መቐረቱ ዘጠዓማ ይቕረ ዝበለትን ካብ ኣፍ እቲ መልኣከ ሞት ዝኾነ ሓኪም ዝወፀትን ኢቫ ባዕላ ነቲ መሳጢ ዝኾነ ዘዘንተወቶ ዛንታ ክንርኢ ክንፈትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ሙሉእ ሽማ ኢቫ ሞዘስ ኮርያ ትበሃል። ብዕለት 31 ወርሒ 1 1934 ኣብቲ ሽዑ ንግስነት ሮማንያ ትበሃል ዝነበረት፣ ሕጂ ግና ሮማንያ ትበሃል ዘላ ሃገር፣ ካብ ሓሪሶም ዝበልዑ ዝነበሩ ኣይሁዳውያን ስድራ ቤት እያ ምስታ ማንታኣ ዝኾነት ሚርያም ዝተወልደት። ኣብቲ ግዜ እቲ ድማ ስርዓት ናዚ ናብ ስልጣን ዝመጻሉ ዓመት ብምንባሩ እቲ ኣብ ልዕሊ ኣይሁዳውያን ዝነበረ ጽልኢ እንዳወሰኸ እዩ መጺኡ። ኢቫ ምስ ሓፍታ ሚርያም ከምኡ ኸዓ ካልኦት የሕዋታን ስድራ ቤታን እታ ንሶም ዝነብሩላ ዝነበሩ ዓዲ በቶም ምስ ስርዓት ናዚ ምሕዝነት ዝነበሮም ናይ ንግስነት ሃንጋሪ ዝኾኑ ወተሃደራት ክትውረር ብምኽኣላ ናብ ሓደ ኣይሁዳውያን ጥራይ ዝእከብሉ ዝነበሩ ፍሉይ ከባቢ እዮም ተወሲዶም። ኣብኡ ግና ብዙሕ ከይጸንሑ ድሕሪ ቁሩብ ሰሙናት ኣብ ወርሒ 5 1944 ናብቲ መሕቀቒ ንጹሃት ኣይሁዳውያን ዝነበረ መዓስከር ኣውሽቪትስ እዮም ተወሲዶም። ኣብቲ መዓስከር ድሕሪ ምእታዎም ዘጋጠመ ፍጻሜታት ድማ እታ ውጻእ መዓት ዝኾነት ኢቫ ከምዚ ክትብል እያ እተዘንትዎ። ኣብቲ መዓስከር ምስ ኣተና ካብታ ዘምጻትና ባቡር እትስሕባ ባጎኒ ምስ ወረድና ብጣዕሚ ብዙሕ ህዝቢ፣ ገሊኡ ይበኪ፣ ገሊኡ ይጭድር፣ ኮታስ እዚ ዘይበሃል ድምፅታት ክንሰምዕ ኢና ጀሚርና። ኣብኡ ኸዓ እቲ ህዝቢ ንሞትን ህይወትን እዩ ዝምረጽ ነይሩ። ኣብቲ ሽዑ ግዜ ኸዓ ኣነን ማንታ ሓፍተይን ዝኾነት ሚርያም ንኣደይ ኣቲርና ብምሓዝ እንታይ የጋጥም ከም ዝነበረ ክንርዳእ ንፍትን ነይርና። ኣብ ከምዚ ኩነታት ግና ንድሕሪት ጠሚተ ኣቦይን ክልተ ዓበይቲ ኣሕዋተይን ክርኢ እንተፈተንኩ ናበይ ከም ዝተወስዱ ከይረኣና ከም ዘየለዉ እየ ፈሊጠ። ብድሕሪኡ ድማ ንኻልኣይ ግዜ ብፍጹም ክርእዮም ኣይከኣልኩን። ኣብ ከምዚ ዓይነት ህሞት እንከለኹ ግና ሃንደበት ሓደ ናይ ስርዓት ናዚ ወተሃደር መናቱ መናቱ ኢሉ እንዳጨደረ ናባና ብጉያ ክመጽእ ኢና ዝረኣና። ናባና ቀሪቡ ድማ ደጊሙ መናቱ ምዃንና ከረጋግጽ እዩ ደጋጊሙ ጽቡቕ ገይሩ ዝረኣየና። ኣደይ ከኣ እሞ መናቱ ምዃነን ጽቡቕ ድዩ ክትብል እያ ነቲ ወተሃደር ሓቲታቶ። ንሱ ኸኣ እወ ጽቡቕ እዩ ክብልን ሓደ ካልእ ወተሃደር መጺኡ ንኣደይ ናብቲ ሓደ ወገን ደፊኡ ንዓና ካብኣ ፈልዮም ክወስዱናን ሓደ ኾነ። ንወላዲተይ ከኣ ብኢዳ ኣንጠልጢሉ ካልእ ወተሃደር እንዳወሰዳ ንሕና ንበኪ ንሳ ትበኪ ናይ መወዳእታ ምርኣይና ኮይና ኣነን ሓፍተይን ብሓባር ናብቲ መልኣከ ሞት ዝብል ቅጽል ስም ዝነበሮ ጆሴፍ ሜንጋላ ዝበሃል ሓኪም ኢና ተወሲድና። ኣብቲ ሽዑ ግዜ ግና ኣነን ሓፍተይን ደቂ 10 ዓመት ብምንባርና እንታይ የጋጥም ከም ዝነበረ ብፍጹም ኣይንፈልጥን ኢና ነይርና። ብድሕሪኡ ግና ናብ ሓደ ፍሉይ ንመናቱ ቆልዑ ዝተዳለወ ቦታ ተወሲድና መላመዲ ሕክምናዊ መርመራታት ዶክተር መንጋላ ክንከውን ተገዲድና ኢና ነይርና። ኣብቲ ሽዑ ግዜ ኸዓ ዶክተር መንጋላ ከመይ ገይሩ እቲ ኣርያን ዝበሃል ዓሌቱ ብብዝሒ ከመይ ገይሩ ክፋረ ከም ዝኽእል ንምፍላጥ ሓድሽ ሕክምናዊ ኣገባብ ንምትእትታው እዩ ኣባና መርመራታት ዝገብር ዝነበረ። ኣነ ኸዓ ኣብ ክልተ ናይቲ መልኣከ ሞት ዝነበረ ሓኪም ፈተነታት ከም መላመዲ ኣብ ጥቕሚ እየ ዝወዓልኩ። ቀዳማይ፣ ሶኒ ረቡዕ ዓርቢ ምስ ካልኦት መናቱ ክሳብ 8 ሰዓታት ኣብ ሓደ ገዛ ጥራሕ ነብስና ብምግባር ሙሉእ ኣካላተይ እንዳዓቀነ ምስቲ ናይ ሓፍተይ ዓቐን ከምኡ ኸኣ ምስቲ ባዕሉ ዘዳለዎ ዓቐን ከኣ የመዓራርዮ። ካልኣይ ከኣ ሰሉስ ሓሙስ ቀዳም ካብ ጸጋመይቲ ኢደይ ብዙሕ ደም ይወስድ እሞ ኣብ የማነይቲ ኢደይ ከኣ እንታይ ምዃኑ ክሳብ ሕጂ ዘይፈልጦ ፈሳሲ ሓሙሽተ ግዜ ዝወግኣኒ ነይሩ። እዚ ከምዚ ዓይነት ኣሰራርሓ ድማ ንገለ እዋን ምስ ቀጸለ ሓደ መዓልቲ መርፍእ ምስ ተወጋእኹ ድሕሪ ቁሩብ ሰዓታት ሓያል ዝኾነ ረስኒ ገይርለይ ብእግረይ ዘይንቀሳቐስ እየ ኮይነ። እቶም ሓካይም ድማ ረስነይ ምስ ረኣዩ ናብ ሓደ ምዉታት ክትብሎም እትኽእል ሕሙማት ዘለውዎ ሕክምና እየ ተወሲደ። ኣብኡ ኸኣ ንቑሩብ ምስ ጸናሕኹ እቲ መልኣከ ሞት ዝብልዎ ዝነበሩ መንጋላ ዝበሃል ሓኪም መጺኡ ኩሉ ነገረይ ምስ ረኣየ ዕድል ኣይገበረትን። ኣብ ንኡስ ዕድሚኣ ከይዳ እዚኣ ክትመውት ክልተ ሰሙን ጥራይ ተሪፍዋ ዘሎ በሎም። ካብኡ ድማ ናብ ሓደ ኣብቲ ጫፍ ናቱ ማይ ዝርከቦ ሃንገር እየ ተወሲደ። ኣብኡ ኸኣ ሓንሳብ ሃለዋተይ የጥፍእ፣ ሓንሳብ ድማ ሓይለይ ይደኽመኒ፣ ኮታስ ፊሕኹ እንዳበልኩ ናብታ ማይ ከይደ ማየይ እንዳሰተኹ ኣብኡ ንኽልተ ሰሙን ጸኒሐ። ብድሕሪኡ እቲ ዝነበረ ረስኒ ይኹን ድኻም ምስ ጠፍኣለይ እቶም ክመውት ዝጽበዩ ዝነበሩ ወተሃደራት ኣብቲ ሓፍተይ ሚርያም ዝነበረቶ ቦታ እዮም ወሲዶምኒ። ኣብኡ ድማ ሚርያም ሓፍተይ ንላዕሊ ገጻ ቁሊሕ ምሊሕ እንዳበለት እያ ጸኒሓትኒ። ኣነ ኸኣ ኣብዚ ኣብ ዘይነበርኩሉ ኣብ ዝሓለፈ ክልተ ሰሙን እንታይ ድዮም ገይሮምኺ ኢለ ምስ ሓተትክዋ ዝኾንክዎ ሕጂ ክዛረበሉ ኣይደልን እየ፣ ኣብ መጻኢ እውን ክዛረበሉ ኣይደልን እየ በለትኒ ክትብል እያ ኢቫ ሞዘስ ኮር ነቲ ኣብቲ መህለቒ ኣይሁዳውያን ዝነበረ መዓስከር ዝነበረ ህይወት እተዘንቱ። ብድሕሪ እዚ ኣብ ወርሒ 1 1945 ካብቲ መዓስከር ብሓይልታት ሕብረት ሶቭየት ናጻ ምስ ተለቐቓ ናብ ሃገረን ሮማንያ ተመሊሰን እኳ እንተነበራ ብ1948 ሃገረ እስራኤል ምስ ተመስረተት ግና ንሳን ማንታ ሓፍታን ብ1950 ኣብ ወደባዊት ከተማ ሃይፋ ክቕመጣ እየን ናብ እስራኤል ዝኸዳ። ኣብኡ ዓብየን ሓዳረን ገይረን ናብረአን ክመርሓ ምስ ጀመራ ድማ ብ1985 እያ ኢቫ ነታ ማንታ ሓፍታ ዝኾነት ሚርያም ኣብተን ተፈላለየናላ ዝነበራ ክልተ ሰሙናት ዘጋጠማ ክትነግራ ንመጀመርታ ግዜ ዝሓተተታ። ሚርያም ሓፍታ ድማ ኣብቲ ውሽጢ ክልተ ሰሙን በቲ መልኣከ ሞት ዝብል ቅጽል ስም ዝነበሮ ሓኪም ዝተፈላለየ መራፍእ ክልተ ሰሙን ከም ሓንቲ መዓልቲ ከም ዝተወግአትን እንታይ ይገብራ ከም ዝነበረ ኸኣ ሽዑ እኳ እንተዘይፈለጠት ድሓር ግና መላመዲ ጽሉል ሕክምናዊ መርመራታት እቲ መልኣከ ሞት ዝበሃል ሓኪም ከም ዝነበረት እያ ተገንዚባ። እዚ ኸኣ ሓፍታ ንኢቫ ዝኾነት ሚርያም ቀዳማይ ውላዳ ክትሓርስ ኣብ ዝቐረበትሉ ግዜ ኩሊታ ጸገማት ክገብረላ እንከሎ ኣብ ካልኣይ ሕርሳ ግና ብጣዕሚ ሓሚማ ምኽኣል ምስ ሰኣነት እስራኤላውያን ሓካይም ብዝገበሩላ መርመራታት ሓደ ኣገራሚ ዝኾነ ነገር ክረኽቡ ብምኽኣሎም እዩ። ንሱ ኸኣ ኩሊት ናይ ሚርያም በቲ እንታይ ምዃኑ ዘይፍለጥ በቲ መልኣከ ሞት ዝበሃል ሓኪም ትውግኦ ዝነበረት መራፍእ ካብቲ ጓል 10 ዓመት እንከላ ዝነበራ ዕቤት ዘይወሰኸት ክሳብ ሕጂ ኸኣ ናይ ቆልዓ ኩሊት ዘላ ብምዃና እዩ። ብድሕሪ እዚ ሓፍታ ኢቫ ንሚርያም ሳልሳይ ቆልዓ ከይትወልድ መኺራታ እኳ እንተነበረት ሳልሳይ ቆልዓ ክትጠንስ እያ ክኢላ። ኣብ ግዜ ሕርሳ ድማ እታ ተሪፋ ዝነበረት ኩሊታ ፈሺላ ካብ ስራሕ ወጻኢ ብምዃና ግድን ኩሊት ክልገሰላ እዩ ነይርዎ። ነዚ ዘኪራ ኸኣ ኢቫ ክትዛረብ እንከላ ሓካይም ሓፍትኺ ኩሊት ተድልያ ኣላ ምስ በሉኒ ንዓይ ኣብዛ ዓለም ሓንቲ ሓፍትን ክልተ ኩሊትን እየን ዘለዋኒ። ስለዚ እዚ ንዓይ ቀሊል ውሳነ እዩ ኢለ ብምሕሳብ ነታ ሓንቲ ኩሊተይ ሂበ ህይወታ ከድሕን እየ ክኢለ። ይኹን እምበር ኣብ ዝቐጸለ ዓመታት ሚርያም በቲ ቀደም በቲ መልኣከ ሞት ዝኾነ ሓኪም ትውግኦ ዝነበረት መራፍእ ሕማም ኣብ ርእሲ ሕማም ተደራሪቡ ናይቲ ኩሉ ሕክምናዊ ጸገማታ ውጽኢት ከኣ ህይወታ ክትስእን እያ ክኢላ። ብድሕሪ እዚ ኢቫ ሓደ ዶኩሜንታሪ እንዳገበረት እንከላ ሓደ ኣብ ስርዓት ናዚ ኣብቲ መህለቒ ኣይሁዳውያን ዝነበረ መዓስከር ዝሰርሕ ዝነበረ ሓኪም ከም ዘሎ ፈሊጣ። ነቲ ሓኪም ከኣ ናብቲ ንሱ ኣብ ጀርመን ዝነብረሉ ዝነበረ ከባቢ ብምኻድ ብኣካል ረኺባ ብዛዕባ እቲ ዝነበረ ህልቂት ምስክርነቱ ክህብ እያ ሓቲታቶ። እዚ ዶክተር ሃንስ ሙንች ዝበሃል ሓኪም ድማ ካብቶም ኣብቲ መህለቒ ኣይሁዳውያን ዝኾነ መዓስከር ዝነበሩ ወተሃደራት ናዚ እቲ እንኮ ብድሕሪኡ ምስ ተታሕዙ ናጻ ዝተለቐቐ ሓኪም እዩ ነይሩ። እዚ ሓኪም ከኣ ከም ሕቶ ኢቫ ኣብቲ ናይ ህልቂት መዓስከራት ኣብቲ ብዝተሰመመ ጋዝ ኣይሁዳውያን ዝሃልቁሉ ዝነበሩ ክፍልታት ተኸታታሊ ከም ዝነበረን ብዙሓት ሰባት ኣብ ሓደ ናይ ዝተሰመመ ጋዝ ዘለዎ ክፍሊ ምስ ተዓጽዉ ኣብኡ ህይወቶም ሓሊፉ ዝኾነ ዝንቀሳቐስ ከም ዘየለ ብሓንቲ ብፍሉይ ንዕኡ ዝተሰርሐት ንእሽተይ ቤትሮ ዘለዋ ነዃል ገይሩ ይከታተል እሞ ኩሎም እቶም ኣብቲ ክፍሊ ዝኣተዉ ምስ ሃለቑ ክንደይ ከም ዝሃለቑ ቁጽሮም ጽሒፉ ፈሪሙ ይሰደድ ከም ዝነበረ እዩ ነጊርዋ። ብድሕሪ እዚ ምስቲ ዶክተር መንች ዝበሃል ናይ ዓይኒ ምስክር ዝኾነ ኣባል እቲ የህለቐ ስርዓት ዝነበረ ውልቀ ሰብ ከኣ ናብቲ ኣይሁዳውያን ዝሃልቁሉ ዝነበሩ መዓስከር ብምኻድ ድሕሪ 50 ዓመታት ዳግማይ ክትርእዮ ክትምለስ እንከላ ኣብኡ ኸኣ ሓደ ቃል ምስክርነት ዶክተር መንች ዘለዎ ሰርቲፊኬት ንዕኡ ኣፈሪማ ድሕሪ ሕጂ ዝኾነ እዚ ህልቂት ኣይነበረን ንዝብል ሰብ እዚ ናይ ዓይኒ ምስክር ጥራይ ዘይኮነ ኣብቲ መህለቒ ክፍልታት እውን ሓኪም ዝነበረ ዝመስከሮ ሰርቲፊኬት ኣብ ገጹ ክድርብየሉ እያ ክትብል እያ ትዛረብ። ብድሕሪ እዚ ኢቫ ነዚ ሓኪም ስለቲ እቲ ዝተሳተፎ እከይ ተግባር ኣብ መጀመርታ ከቢድ ዝነበረ ድሓር ግና ኣብ ግብሪ ዝወዓለቶ ይቕረ ክትብል እንከላ ነቲ ብኣካል ስቅያታ ዘጽገባ መንገላ እውን ብኣካል እኳ ኣይትርከቦ ይቕረ ኢለሉ ኣለኹ ክትብል እያ ተሰሚዓ። ነቲ ይቕሬታ መበሊኣ ምኽንያት ክትገልጽ እንከላ ድማ ኣነ ይቕረ ምስ በልኩ ውሽጠይ ሰላምታ እየ ረኺበ። ኩሉ ግዜ ኸኣ ዝሓለፈ ዘበለ ክንመልሶ ኣይንኽእልን ኢና። ነቲ ዝሓለፈ ግና ንሕና ብኸመይ ምስኡ ምትእስሳር ይህልወና ባዕልና ስለ እንውስን ኣነ ውሽጣዊ ሰላም መሪጸ እየ ይቕረ ዝበልኩ ክትብል ነቶም ሓደ ግዜ ኣሳቐይታ ዝነበሩ ሓካይም ይቕረ ክትብል እያ ተሰሚዓ። ኢቫ ሞዘስ ኮር ሓዳር ጌራ ክልተ ቆልዑ ዝወለደት ኮይና ኣብ ሙሉእ ህይወታ ኸኣ ምስክር ናይቲ ህልቂት ኮይና ብዙሕ ዶኩሜንታሪታት ከምኡ ኸኣ ናብቲ መዓስከር ምብጻሕ ድሕሪ ምግባር ዝሓለፈ ዓመተ 2019 ኣብ መበል 85 ዓመታ ኣብ ሓንቲ ካራካው እትበሃል ፖላንዳዊት ከተማ እያ ካብዚ ዓለም ተፈልያ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።